ምዕራፍ 4 ከንብበልኩም እየ። ብክርስቶስ የሱስ ከንብቦ እየ። ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱ፣ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብለውን። ከምኡውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ንነብር ነበርና። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ ዝተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕርዚ ውሉድ እምበር ባርያ ኣይኮንካን፣ ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ኣሜን። ውሉድ ዲኹም? ናይ ውልድነት ስምዒት፣ ናይ ውልድነት ርትዒ ካብ ስምዒት ሕልፍ ዝብል እዩ። እግዚኣብሔር ይመስገን። ኣሜን። ናይ ውልድነት ርትዒ ወይ ከላይ ናይ ውልድነት ርግጽነት ዘይብልና ሰባት እንድሕር ኣለና ኮይና፣ እቲ ደገ ክፉት እዩ። እግዚኣብሔር ይመስገን። ኣሜን። ውሉድ ኣምላኽ ክንከውን እቲ ቃል ኣብ ኣፍናን ኣብ ልብናን ቀረባና እዩ ዝብለና ቃል እግዚኣብሔር። ክርስቶስ የሱስ ጎይታ ምዃኑ ብልብና እንተኣመንና፣ ብኣፍና ኸኣ እንተመስከርና ንድሕን ይብል፣ ውልድነት ንረክብ ይብል ቃል እግዚኣብሔር። ስለዚ ኣምላኽ ይመስገን፣ ሰብ ብገዛእ ሓይሉ፣ ብገዛእ ናቱ ጻዕሪ ማንም ክድሕን ኣይክእልን እዩ። በዚ መንገዲ እዚ ኢና ናብዚ ህይወት ዝኣቲና ማለት። እግዚኣብሔር ይመስገን። እስኪ ክንጽሊ ኢና። ሃሌሉያ። ኣባ ንባርኸካ ኣሎና። በዚ ረፍዲ እዚ እውን እግዚኣብሔር ኣቦ፣ ኣባ ኣባ ኢልና ክንጽውዓካ ናይ ውልድነት መንፈስ ዝሃብካና ንስኻ ኢኻ እሞ ተመስገን ንብለካ ኣሎና። ስለቲ ዝረኸብናዮ ዕድል፣ ስለቲ ዝረኸብናዮ ብወድኻ ብየሱስ ክርስቶስ ናባኻ ምእታው፣ ኣብ ህልውናኻ ክንርከብ፣ ኣብቲ ከረን ቅድስናኻ ክንድይብ፣ ምሳኻ እግዚኣብሔር ኣቦ፣ ምስ ህያው ኣምላኽ ናይ ዘላለም ባርዕ ዝተባሃልካ፣ ምሳኻ ግዜ ክንሕልፍ ካባኻ ስለ ዝኾነልና ተመስገን ንብል ኣሎና። ምሳኻ ክንነብር ካባኻ ስለ ዝኾነልና ተመስገን ንብል ኣለና። ኣብቲ ቅዱስ ማሕደርካ ዘቕረብካና ኣምላኽ ንስኻ ኢኻ እሞ ተመስገን ንብለካ ኣሎና። እኻ እግዚኣብሔር ቃልካ ክንርኢ ከለና ምብራህ ቃልካ ጥበብ ይህበና እሞ እግዚኣብሔር ኣቦ ብምስትውዓል ክንቅበሎ፣ ብገርነት ክንቅበሎ፣ የዒንትና ክኽፈት፣ ኣብ ቃልካ ተኣምራት ክንርኢ፣ እግዚኣብሔር ኣቦ ብቃልካ ሓይሊ ክንረክብ፣ ናይ ምልዋጥ ሓይሊ ብክርስቶስ የሱስ ንጽሊ ኣሎና። እግዚኣብሔር ግዜና ተረከብ፣ ሰዓትና ተቆጻጸር። ነፍሲ ወከፍ ሰከንድ እግዚኣብሔር ኣቦ ኣብ ቅድሜኻ ክብርቲ ትኹነልና። ብሽም የሱስ ክርስቶስ መንፈስካ ይግዛኣና። ዓቢ ኣምላኽ ሽምካ ይባረኽ። ስምካ ንባርኾ ኣሎና ብክርስቶስ ኢየሱስ ያው ሽም። ኣሜን። እሺ፣ እግዚኣብሔር ይመስገን። ከመይ ቀኒኹም? ኩሉ ሰላም ድዩ? ሃገር ሰላም እዩ? ኣሜን። ኢየሱስ ተሎ ሰላም ኣሎ። መስፍን ሰላም ኢሉ ኣምላኽ ይመስገን። ኣሜን። ኣይትጨነቁ፣ ኣይትሸገሩ፣ እግዚኣብሔር ይመስገን። ምክንያቱ ንሱ መስፍን ሰላም እዩ። ኣሜን። ናይ ሰላም ገዛኢ ንሱ በይኑ እዩ። ንሱ ሰላም ምስ በለኻ ዝቃወም የለን። እግዚኣብሔር ይመስገን። ኣሜን። እንደገና ኸ ገለ ጽግም ተበለኩም ከዓ ነቲ ከየስተሓፈረ ንኹሉ እንታይ ዝብለና? ብልግሲ እንታይ ዝገብር? ጥበብ ዝህብ ኣምላኽ ይለምኖ ይብለና። ኣምላኽ ይመስገን። ግሩም መካር ይብለና። መካር ኣምላኽ። ኣሜን። ግሩም መካር። ብዙሓት ካውንስለርስ ኣለዉ ምድርና፣ ኣይኮነን ድዩ? ገሊኦም ናብ ህይወት ደብጽሕ ኣይኮነን፣ ገንዘብ ክትእክብ ይሕግዙኻ ማለት እዮም። ገሊኦም ኣብ ኣካዳሚ ሳክሰስፉል ክትከውን ክሕግዙኻ ይኽእሉ እዮም። ኣብ ህይወት፣ ኣብ ኩሉ መዳይ ህይወት ዕዉት ክትከውን ዝገብረካ ግን እቲ ግሩም መካር ዝኾነ ኢየሱስ ወዲ ህያው ኣምላኽ እዩ። ኣሜን። ግሩም መካር ተባሂሉ ኣሎ። ስለዚ ኣምላኽ ይመስገን። ሎሚ ኣብዚ ምዕራፍ 4 ዝረኣናዮ ደጊመ ከንብቦ፣ ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር ንሱን ባርያን በበይኑ የብሎምን እንዳበለ ይዛረብ ማለት እዩ። ንሕና ኸኣ ኣብ ምሕሮ ቁልዕነት ኣብዛ ዓለም እዚኣ ፕሪንስፕል ንመላለስ ከም ዝነበርና፣ ኣብኡ ተዓጺና ከም ዝነበርና፣ ግናኸ ክርስቶስ የሱስ ከማና ንዓና መሲሉ ካብ ሕጊ ተሻይጡ ውልድነት ከም ዝሃበና፣ ኣባ ኣባ ዝብል ናይ ውልድነት መንፈስ ከም ዝረኸብና እቲ ጽሑፍ ይነግረና ማለት እዩ። ኣምላኽ ይመስገን። ኣሜን። ስለዚ ሎሚ እንሪኦ እንታይ እዩ? መሰል ውልድነትካ ፈሊጥካ ብኡ ምዕባይ ድብል ኢና ክንርኢ። ኣሜን። በቲ ናይ ውልድነት መሰል ክንዓቢ ኣምላኽ ይደልየና፣ እግዚኣብሔር ይመስገን። ሕፃን ርኢኹሞ ኣለኹም? ኣብ ቤት ሃብታም ይኹን፣ ኣብ ቤት ድኻ ይኹን፣ ኣብ ቤት ነገስታት ይኹን፣ ኣብ ኩሉ ቤት እንድሕር ደኣ ሕፃን ርኢናዮ፣ እንታይ እዩ? ኣብ ምንታይ እዩ ዝቕመጥ ማለት እዩ? ኣብ ትሕቲ መገብትን ኣብ ትሕቲ ሰብ ሕድርን፣ ኣብ ትሕቲ መጉዚት እዩ ዝኸውን። ኣይኮነን ድዩ? ወዲ ንጉስ ስለ ዝኾነ ነቲ ዘለዎ ጽልዋ ናይ ስድርኡ ተጠቒሙ ገለ ከመሓድር ከሎ ኣይንሪኦን ኢና። ወይ እውን ወዲ ሃብታም ስለ ዝኾነሲ ነቲ ሃብቱ ተጠቒሙ ባዕሉ ገለ ነገር ክገብር ከሎ ኣይንሪኦን ኢና። ምኽንያቱ እንታይ ስለ ዝኾነ? ሕፃን ስለ ዝኾነ። ከምኡ እዩ ዝብለና ዘሎ እቲ ጽሑፍ። እብል ኣለኹ ኢሉ። ወራሲ ብዘመን ቁልዕነቱ ወራሲ እኮ እዩ። ወረስቲ ኢኹም። ኣሜን ኣሜን ዶ ክሰምዕ? መጽሓፍ ቅዱስ ክነግረና ከሎ ንሕና ስድራ ቤት ኣምላኽ ከም ዝኾንና፣ ንኣምላኽ ወረስቱ፣ ንክርስቶስ ከኣ መዋርስቱ ምዃንና ይነግረና፣ ኣዳዕዲዑ ይነግረና ማለት እዩ። ኣምላኽ ይመስገን። ውሉድ ተኾንካ ወራሲ ኢኻ። ናይ ውልድነትካ ጥራይ ደኣ ኣረጋግጽ እምበር ብዛዕባ ውርሻ ማንም ሰብ ኣይነፍገካን እዩ። እቲ ዝነኣሰ ውሉድኩም ሕሰብዎ። The moment ኣብታ ቤት እቲኣ ዝተወልደላሲ by default በታ ሰከንድ እቲኣ እንታይ እዩ? ወራሲ እዩ። ኣሜን። ስለዚ ሰብ ብዛዕባ ውልድነቱ ደኣ ኣሎ ከረጋግጽ ዘለዎ እምበር ብዛዕባ ምውራስ እሞ ናትካ እዩ እንድሕር ደኣ ውሉድ ኮንካ ማለት እዩ። ኣምላኽ ይመስገን። ኣሜን። ስለዚ ብዙሕ ግዜ ሰባት ብዛዕባ እቲ ኣምላኽ ዘዳለዎ ርስቲ፣ ብዛዕባ እቲ ኣምላኽ ዘዳለዎ መንግስቲ ክትሓቶም ከለኻ ርግጽነት የብሎም። እሳስ ኣምላኽ ይፈልጥ ይብሉኻ ማለት እዩ። ኣምላኽካ ባዕልኻ ክትፈልጣ ይደሊ ማለት እዩ። ምኽንያቱ ኣምላኽ ብናትካ ጻዕሪ፣ ብናትካ ግብሪ ናብቲ ናቱ መንግስቲ ክትኣቱ ከም ዘይትኽእል ስለ ዝፈለጠ፣ ንወዱ ከምዚ እዚ ነጊርና ዘሎ ማለት እዩ፣ ነቲ ካብ ሰበይቲ ዝተወልደ ትሕቲ ሕጊ እውን ዝኾነ ወዱ ልኢኹ ካብቲ ሕጊ ሓራ ኣውጺኡ እንታይ ገይርና ይብል ኣሎ? ውሉድ ናይ ምዃን መሰል ሂብና ይብል ኣሎ። ካብ ዝጥዕም ቃል የለን። ካብ ዝጥዕም ጽቡቕ ዜና የለን። ንምእማኑ ክሳብ ዝሽግረካ ኣዝዩ ጥዑም ዝኾነ ዜና ኣሎና። ኣምላኽ ይመስገን። ንሱ ኸኣ እንታይ እዩ? ክርስቶስ የሱስ ወዲእዎ እዩ። ኣሜን። ኣብ መስቀል ምስ ሞተ እንታይ ኢሉ? ቅድሚ መወዳእታ ቃል ዝበሎ ተፈጸመ ኢሉ ማለት እዩ። ኣምላኽ ይመስገን። ተተለስታይ ኢሉ። ኣሜን። ተፈጸመ ማለት እንታይ ማለት እዩ? ምሉእ ብምሉእ ተኸፊሉ እዩ። ድሕሪ ሕጂ ዕዳ ሓጢኣት የብልካን፣ ዕዳ መርገም የብልካን፣ ዕዳ ዝበሃል ነገር የብልካን። ብኣይ እንድሕር ደኣ መጺኻ ኣብ ኣቦ ቅቡል ኢኻ ይብል ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን። ውሉድ እንታይ ማለት እዩ? ወራሲ እዩ። ጥራይ ተወለድ እምበር ውርሻ ርግጽነት እዩ። ስለዚ ኣምላኽ ይመስገን፣ ናይ ሰማይ ነገር ርግጽ እንድሕር ደኣ ኾንካ፣ ናይ ርስቲ ነገር፣ ናይ ኣቦኻ ነገር፣ ናይቲ ሰማያዊ ኣቦኻ ክትወርስ መሰል ከም ዘለካ ተረጋግጸሉ መንገዲ ብምንታይ ማለት እዩ? ብውልድነት እዩ ማለት እዩ። ግናኸ ይብለና ኣሎ፣ እቲ ውሉድ ባዕሉ እውን ይብለና ኣሎ። ሕጂ እቲ ውሉድ ባዕሉ ከዓኒ ውሉድ ምዃንኩም ውሉድ ኢና ኢልኩም ኣለኹም፣ ግን ናይ ውሉድነትኩም መሰል ኤክሰርሳይዝ ትገብሩ ዶ ኣለኹም ኣይትገብሩን? ተመሊስና ክንሪኦ ኢና ማለት እዩ። ብኸመይ ኤክሰርሳይዝ ከም ዝግበር። ግናኸ ማንም ሕፃን ግን ምስ ተወልደ ውሉድ ክነሱሲ ገና ሕፃን ስለ ዘሎ፣ ገና ቆልዓ ስለ ዘሎ፣ ናብቲ ናይ ውልድነት መሰል ኤክሰርሳይዝ ምግባር ስጋብ ዝዓቢ ማለት እዩ። ስጋብ ዝጉብዝ፣ ስጋብ ዝጎርሕ፣ ቆልዓ፣ እቲ ቆልዓሲ ንእከይ እምቢ ምባል፣ ንጽቡቕካ ሕራይ ምባል ክሳብ ዝለምድ ሲ ኢሉ። እንታይ እዩ? መዓርን ጸባን ክቕለብ እዩ እንዳበለ ይዛረብ ማለት እዩ። ስለዚ ናይ ጸባ ግዜ ኣሎ ማለት እዩ። ናይ ቁልዕነት ግዜ ኣሎ። ናብ ዕጹም ነገር ከይበጻሕካ ዝሓልፍ ግዜ ኣሎ ማለት እዩ። ግናኸ ኩሉ ግዜ ቆልዓ ኮንካ ኣይትነብርን ኢኻ። ኩሉ ግዜ ሕፃን ኮንካ ኣይንበርን እዩ። እንታይ ክህሉ ክኽእል ኣለዎ ማለት እዩ? ምዕባይ ክህሉ ክኽእል ኣለዎ ማለት እዩ። ኣብዚ ዝዛረብ ዘሎ ብዛዕባ ቆልዓ፣ ብዛዕባ ሕፃን ክዛረብ ደልዩ ኣይኮነን። ብዛዕባ ክልተ ኪዳናት እዩ ዝዛረብ ዘሎ። ሃዋርያ ጳውሎስ ክጽሕፍ ከሎ፣ ኣነ ግና እብል ኣለኹ፣ ወራሲ ብዘመን ቁልዕነቱ ከሎሲ፣ ጎይታ ኩሉ ክነሱ ክሳዕ ኣቦኡ ዝመደበሉ ግዜ ትሕቲ ሕድርን ትሕቲ ሰብ መገብትን እዩ እምበር፣ ንሱን ባርያን በበይኑ የብሎምን። እንድሕር ደኣ ርኢናዮ ኣብቲ ልዕል ኢልና ኣብቲ ምዕራፍ 3 ብዛዕባ እዚ ባክግራውንድ ኢንፎርሜሽን ሂብና ኣሎ ማለት እዩ። ድሕረ ባይታዊ ዝኾነ ሓበሬታታት ንረክብ ማለት እዩ። እምነት ከይመጸት ከላ እንታይ ከም ዝነበሩ፣ ከመይ ከም ዝነበሩ ክገልጸሎም ከሎ፣ እምነት ከይመጸት ከላ ኢሉ። እምነት ከይመጸት ከላ ዝብል ዘሎ ነየን እዩ። መጀመርያ እቲ ምዕራፍ 3 ብምሉኡ ብዛዕባ እዚ ሓሳብ እዚ ዝዛረብ ዘሎ፣ ተመሊስኩም ረኣይዎ ኢኹም። ሓደ ሰብሲ፣ ሓደ ሳውንድ ማይንድ ዘለዎ ሰብሲ፣ ነቲ ዝመሓሎ ማሕላሲ ስቕ ኢሉ እንታይ ኣይገብሮን እዩ? ኣይልውጦን እዩ ኢሉ ይጅምር። ነቲ ናይ ሰብ ማሕላ ኸማን ብኸምኡ ስቕ ኢልካ ኣይቅየርን እዩ። ማሕላሲ ኣዝዩ ጽኑዕ ነገር እዩ እዩ ዝብል። ስለዚ እግዚኣብሔር ይመስገን፣ እግዚኣብሔርሲ ነብርሃም እንዳባረኸ ከም ዝባረኾ ብእምነት ከም ዝተቐበሎ ተዛሪብዎ ክነሱ፣ ድሕሪኡ ግን ድሕሪ 430 ዓመት ዝኣክል ግዜ ማለት እዩ፣ እንታይ ክመጽእ ከሎ ንርኢ? እቲ ሕጊ ክመጽእ ከሎ ኣብ ከረን ሲና ነቲ ሕጊ ክቕበልዎ ከለዉ ንርኢ ማለት እዩ። ስለዚ ነታ ቀዳመይቲ ተስፋ ስለ ዝጸለማ ድዩ ኣምላኽ? ኣይኮነን። ኣሜን። ግናኸ እዚ ተስፋ ዝተዋህቦ ናይቲ ተስፋ ፍጻሜ ክሳብ ዝረክብ ማለት እዩ። ናይቲ ተስፋ ኮንሱሜሽን ወይ ከላይ እቲ ስለቲ ተስፋ ዝተዋህበ ተስፋ ውሉድ መጺኡ ክሳብ ኣብ መስቀል ዝመውት እሞ በቲ ውልድነቱ ከዓኒ ንብዙሓት ናብ መንግስቲ ኣምላኽ ምእታው ክሳብ ዝገብረሎም እቲ ኣብ መንጎ ከም ቀጻዒ ወይ ከም ቱተር ይብሎ ወይ ከላይ ከም ሞግዚት ኮይኑ እቲ ሕጊ ከም ዝኣተወ ይነግረና ማለት እዩ። እቲ ሕጊ ግን ንዘለኣለም ክጸንዕ ወይ ከላይ ንዘለኣለም ክጸንሕ ኢሉ ዝኣተወ ኣይኮነን። ስለዚ እምነት ከይመጸት ንሕና ነታ ክትገሃድ ዘለዋ እምነት እናተጸበና ኣብ ትሕቲ ሕጊ ተሓሊውና ነበርና ይብለና። ስለዚ ሓላዊ ሕጊ፣ ሕጊ ሞግዚት እዩ ነይሩ ማለት እዩ። ሕጊ ናብ መን ከብጽሓና? ናብ ክርስቶስ የሱስ ንኸብጽሕ ዝመጸ ማእከላይ መሰጋገሪ ኪዳን ደኣ እምበር ዘላለማዊ ዝኾነ ወይ ከላይ ነባር ዝኾነ ወይ ከላይ ዝሓሸ ኪዳን ኣይኮነን ካብቲ ቀዳማይ ማለት እዩ። ስለዚ ኸዓ ብእምነት ምእንቲ ክንጸድቕስ ናብ ክርስቶስ ከብጽሓና እቲ ሕጊ ቀጻዒና ኾነ። እምነት ምስ መጸት ግና ደጊም ትሕቲ ቀጻዒ ኣይኮንናን። ብክርስቶስ እተጠመቕኩም ዘበልኩም ንክርስቶስ ለበስኩሞ እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም። ኩላትኩም ብክርስቶስ የሱስ ሓደ ኢኹም እሞ በዚ ኣይሁዳዊ ወይስ ጽርኣዊ የልቦን፣ በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን። ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከም ተስፋ እውን ወረስቲ ኢኹም ኢሉ እዩ ናብቲ ሓሳብ ሰጊሩ ማለት እዩ። ስለዚ ኣምላኽ ይመስገን፣ ንጹር ጽሑፍ እንታይ ይብለና ኣሎ ማለት እዩ? እቲ ሕጊ ግዜያዊ ከም ዝነበረ፣ ምክንያቱ እቲ ተስፋ ኣምላኽ ዶ፣ እቲ ሕጊ ዶ ነቲ ተስፋ ኣምላኽ መጻርርቲ ዶ ምስ በለሲ፣ ያው ኣይፋሉን ኢሉ፣ መጻርርቲ ኣይኮነን ግን ኢሉ ሽዑ መልሽኻ እቲ ህያው ክገብር ዝከኣሎ ሕጊ ተዋሂቡ እንተዝኸውን ግን እቲ ጽድቂ ብሓቂ ካብ ሕጊ ምኾነ ነይሩ። እቲ ተስፋ ግና ነቶም ዝኣምኑ ብእምነት ብየሱስ ክርስቶስ ምእንቲ ክወሃብ እቲ ጽሑፍ ንኹሉ ኣብ ትሕቲ ሓጢኣት ዓጽዎ። ስለዚ መጻረርቲ ኣይኮነን እቲ ሕጊ። እቲ ሕጊ እንታይ እዩ? ናይ እግዚኣብሔር ስታንዳርድ፣ ናይ እግዚኣብሔር መለክዒ ወይ ከላይ ናይ እግዚኣብሔር ናይ ጽድቂ ሚዛን እዩ ዘርእየና ማለት እዩ። ግናኸ እቲ ሕጊ ንምንታይ እዩ ናብ ፍጽምና ዘየብጽሓና እንድሕር ደኣ ኢልና ግን እቲ ናይ ሰብ ኔቸር ወይ ከላይ እቲ ናይ ሰብ ባህሪ እዩ። ምክንያቱ ብሕጊ ዋላ ሓደ ሰብ እንታይ ክገብር ኣይከኣለን ማለት እዩ፣ ክጸድቕ ኣይከኣለን። ስለዚ እቲ ሕጊ ሲ ቀጻዒ ደኣሉ እምበር ወይ ከላይ ሓጢኣተኛ ምዃንካ መፍለጢ ደኣሉ እምበር ንባዕሉ ናብ ፍጽምና ከብጽሕ ኢሉ ዝተዋህበ ኣይኮነን። ምክንያቱ ዋላ ሓደ ሰብ በቲ ሕጊ ኣቢሉ ናብ ጽድቂ ዝበጽሐ የለን። ምክንያቱ መጽሓፍ ቅዱስ ክነግረና ከሎ እቲ ብሕግን ብነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ብክርስቶስ የሱስ ከም ዝመጸ ኣነጺሩ ይነግረና ማለት እዩ። ኣምላኽ ይመስገን። ስለዚ እዚ ቀጻዒ ኮይኑ ናብ መን ከም ዘብጽሓና ማለት እዩ? ናብ ክርስቶስ የሱስ ከም ዘብጽሓና ይዛረብ ኣሎ ማለት እዩ። ኣምላኽ ይመስገን። ኣሜን። ደሓር ቅጽል ኣቢሉ እቲ ዝነበረ ሕጊ ከምኡ ንሕና ኩላትና ኢሉ ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ትሕቲ ምህሮ ቁልዕነት ዝብሎ ዘሎ ኤሌመንተሪ ፕሪንሲፕልስ ኦፍ ዘ ወርልድ እዩ ዝብሎ። ናይ መሰረታዊ ዝኾነ ግበር ኣይትግበር፣ ጥዓም ኣይጥዓም፣ ሓዝ ኣይትሓዝ ኣብ ዝብል ኣብኡ ዝተመስረተ ሕጊ ከም ዝነበረ ይነግረና ማለት እዩ። ባሮት ኮይንና ነበርና። ምልኣት ዘመን ምስ መጸ ግና ኢሉ። ኣሜን። ንሕና ዕድለኛታት ኢና። ኣሜን። We are privileged። ምክንያቱ ኣብ ምንታይ ስለ ዝመጻና ማለት እዩ? ኣብዚ ምልኣት ዘመን ዝበሃል ዘሎ ዝመጻና ሰባት ስለ ዝኾንና ማለት እዩ። ስለዚ እቲ ሕጊ ክሳብ መዓስ እዩ ሰርቭ ገይሩ እንድሕር ደኣ ኢልና፣ ክሳብቲ ምልኣት ዘመን ዝመጽእ። ስጋብ መዓስ? ስጋብ ምልኣት ዘመን ዝመጽእ። እንተዘይኮይኑ ብሕጊ ሰብ ዝጸድቕ ነይሩ ተዝኸውን ነይሩ፣ ኣብርሃም ብእምነት ኣብ ቅድሚ ኣምላኽ ጸዲቑ ኣይምበለና ነይሩ እቲ ጽሑፍ። እንድሕር ዳሪና ብጽቡቕ ጌርና ሮሜ ምዕራፍ 4 እውን ኬድና ክንሪኦ ንኽእል ኢና። ኣብርሃም ብኣምላኽ ኣመነ፣ እታ እምነቱ ኸኣ ንጽድቂ ኮይና ተቖጽረትሉ ይብለና። ኣምላኽ ይመስገን። ብድሕሪኡ እቲ ሕጊ ምምጽኡ ነዛ እምነት እዚኣ እንታይ ኣይገብራን እዩ? ኮምፕሮማይዝ ኣይገብራን እዩ። ስለዚ እግዚኣብሔር ይመስገን፣ እንደገና እግዚኣብሔር እንታይ ክገብረና ከሎ ንርኢ፣ ናብዚ ምልኣት ዘመን የእትዩ ማለት እዩ። ኣምላኽ ይመስገን። ንሰባት ብኸምኡ ብምእማን ብየሱስ ክርስቶስ ናብቲ ናይ ዘለኣለም ህይወት ኣክሰስ ክህልዎም፣ ዕድል ክህልዎም፣ ምእታው ክህልዎም እንደገና ደገ ክኸፍት ከሎ ንርኢ ማለት እዩ። ኣምላኽ ይመስገን። ስለዚ ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ፣ ነኖት ነቶም ትሕቲ ሕጊ ኮይኖም ንሕጊ ክገብሩ ሕጊግ ዝብሉ ግናኸ በቲ ሕጊ እውን ኳሊፋይድ ክኾኑ ዘይከኣሉ፣ ኳሊፋይድ ምዃኖም እውን ደይ ምዃኖም እውን ባዕሎም ዝርድኦም ማለት ዘይብቑዕነቶም ባዕሎም ዝርድኦም ሰባት ካብኡ ኣውፅኡ መታን እንታይ ክገብሮም ማለት እዩ? ወረስቲ መታን ክገብሮም፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም። ስለዚ ክርስቶስ ተሻይጥና። ኣሜን። ምልኣት ዘመን መፂልና። ኣሜን። መጽሓፍ ቅዱስ ብዛዕባ እዚ ምልኣት ዘመን ኣመልኪቱ ክዛረብ ከሎ፣ ዋላ ኣብ ግብረ ሃዋርያት 3 ንረኽቦ ኢና። እምበኣርከስ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም እናበለ ናይ ዕረፍቲ ዘመን ተባሂሉ ከም ዝጥቀስ ንረኦ ማለት እዩ። ኣምላኽ ይመስገን። ቅጽል ኣቢሉ ኣብቲ ምዕራፍ 3 ቁጽሪ 21 ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያት ተዛረቦ ዘመን ምቕናዕ፣ ዘመን ምቕናዕ ኢልዎ ኣሎ። ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ ኢሉ። ክሳብ መዓስ ማለት እዩ? ዘመን ምቕናዕ ምሉእ ብምሉእ ናይዚ ናይ ምድሓንና ኮንሱሜሽን ወይ ከላይ መፈጸምታ ክሳብ ዝግበሩ ማለት እዩ። ክሳብ ንሕና እንእከብ፣ ሰማይ ንክርስቶስ የሱስ ከም ትቕበሎ፣ ሪቴይን ከም ትገብሮ፣ ከም ትሕዞ፣ ክርስቶስ ደጊሙ ከም ዘይመጽእ ማለት እዩ። ወይ ከላይ ዘመን ኣህዛብ እናተባህለ ይፍለጥ ማለት እዩ። ኣምላኽ ይመስገን። ኣብቲ ዕብራውያን ክዛረብ ከሎ፣ እዚ ምስ መባልዕን መስተታትን በብዓይነቱ ምሕጻብን እቲ ዘመን ምቕናዕ ክሳዕ ዝመጽእ ስጋዊ ስርዓት እዩ ይብሎ፣ ነቲ ናይ ብሉይ ኪዳን ስርዓት ማለት እዩ። ስለዚ ኣምላኽ ይመስገን፣ ንሕና ግን ኣብ ምንታይ መጺና? ኣብቲ ምልኣት ዘመን። ኣሜን። ኣብቲ ምልኣት ዘመን፣ ኣብቲ ናይ እግዚኣብሔር ፍጹም ዝኾነ ናይ እግዚኣብሔር ጽድቂ ካብ ኣምላኽ ክትቅበለሉ እትኽእል፣ ኣብቲ እግዚኣብሔር ከይቁጥዓካ፣ እግዚኣብሔር ከይፈርደካ፣ ግዜያዊ ዝኾነ ሪደምሽን እንዳረኸብካ ካብ መዓልቲ ናብ መዓልቲ ትሳገረሉ ዘይኮነሲ፣ ኣብቲ ኢተርናል ሪደምሽን ወይ ከላይ ዘለኣለማዊ ምድሓን ወይ ከላይ ዘለኣለማዊ ተቐባልነት ኣብ ኣምላኽ ትረኽበሉ ኣብዚ ምልኣት ዘመን እዚ እንታይ ኮይና ኣለና ማለት እዩ? ኣቲና ኣሎና። እግዚኣብሔር ይመስገን። ኣሜን። ስለዚ ኣብኡ ግና እንታይ ኢሉ? ኣነ ግና እብል ኣለኹ ኢሉ። ወራሲ ብዘመን ቁልዕነቱ ከሎ። ንዓ ክንሪኣ ኢና። ኣምላኽ ይመስገን። እታ ዘመን ቁልዕነት ትብል ኣብ ሮሜ ምዕራፍ 8 ክንከይድ ኢና እሞ፣ ውሉድ ምስ ኮንና ግን ኣምላኽ ካባና ኤክስፐክት ዝገብሮ ነገር ኣሎ። ኣሜን። ብውልደነትና ክንዓቢ ይደልየና ኣምላኽ። ቆልዑት ኮይንና ክንነብር ወይ ከላይ ብኻልእ ኣዘራርባ ስጋውያን ኮይንና ክንነብር ኣምላኽ ኣይደልን እዩ። ኣሜን። ስጋውነት ነገር ቆልዓ ክንሓድግ ኣምላኽ ይደሊ ኣሎ። ቆልዓ ከለኹ ኢሉ ከም ቆልዓ ተዛረብኩ ኢሉ፣ ከም ቆልዓ ሓሰብኩ፣ ነገር ቆልዓ ኸዓ ገብር ነበርኩ ኢሉ። ምስ ዓበኹ ግና እቲ ናይ ቆልዓ ነገር እንታይ ገበርኩ? ሓደግክዎ ኢሉ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ምዕባይ ኣሎ ማለት እዩ። ብዛዕባተን ኪዳናት ክዛረብ ከሎ ደሰይ እዩ ዝብል ማለት እዩ። እቲ ዘመን ቁልዕነት ይብሎ። ናብ ምንታይ ተሳጊርና ከም ዝኾንና፣ ናብ ምልኣት ዘመን ከም ተሳገርና ይዛረብ። ልክዕ ኣብቲ ምልኣት ዘመን ምስ ኣተና ከዓኒ ካብ ቁልዕነት ናብ ውልድነት ክንዓቢ ኣምላኽ ይደልየና ማለት እዩ። ኣምላኽ ይመስገን። ኣሜን። ውሉድ ኢና። ውሉድ ኸዓ ኣብ ቤት ኣቦ ምሉእ መሰል ኣለዎ ማለት እዩ። እቲ ናይ ኣቦኡ ዘበለ እንታይ ክገብር፣ ክጥቀመሉ፣ ኣብቲ ቤት ዘሎ ረብሓታት ብምሉእ ተጠቃሚ ክኸውን፣ ኣብኡ በቶም ባሮት ወይ ከላ በቶም ግዙኣት ደይኮነ ከመሓደርሲ፣ ንሱ እኳ ደኣ በንጻሩ ከመሓድሮ መሰል እንዳሃለዎ ከሎ፣ እንድሕር ደኣ ቆልዓ ኮይኑ ግን እንታይ ክኸውን ይኽእል እዩ? ኩሉ ግዜ ተገዛኣይ ክኸውን ይኽእል እዩ ማለት እዩ። ኣብ ሮሜ ምዕራፍ 8 ካብ 12 ጀሚሩ ዋላ ከንብብ። እምበኣርስ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ንመን እዩ ከምኡ ዝብሎም ዘሎ? ነዞም ሓንሳብ ውልድነት ዝረኸቡ ሰባት እዩ ዝዛረቦም ዘሎ። ውልድነት ረኺብካሲ you can lose it. You can lose it. Once saved, always saved ዝበሃል ነገር it's not biblical concept. ስለዚ እንታይ ይብል ኣሎ? እምበኣርሲ ኣሕዋተየ ከም ስጋ እንተነበርኩም፣ ንሓደ ዳግም ዘይተወልደ፣ ህይወት ኣምላኽ ዘይጠዓመ ሓደ ናቹራል ማን ወይ ኮላይ ተፈጥሮኣዊ ሰብ ከም ስጋ ተነበርካ ኣይትብሎን ኢኻ። ኦፍ ኮርስ ከም ስጋ ክነብር እዩ እምበር ከም እንታይ እሞ ክነብር እሱ ደኣኒ። ግናኸ ንመን እዩ ዝዛረብ ዘሎ ጽሑፍ? ንሓደ ዳግም ዝተወልደ ሰብ እዩ ዝዛረብ ዘሎ። ስለዚ ከም ስጋ እንተነበርኩም እንታይ ክትኮኑ ኢኹም? ክትሞቱ ኢኹም። Sin is a killer። ሓጢኣት ቀታሊ እዩ። ስለዚ ከም ስጋ እንተነበርኩም፣ እዚ ናብራኻ ክትገብሮ ከለኻ ማለት እዩ፣ ንሓደ ነገር፣ ንሓጢኣት ናብራኻ ክትገብሮ ከለኻ፣ ንስጋውነት ናብራኻ ክትገብሮ ከለኻ፣ እንታይ ደምጽእ ማለት፣ እንታይ ዘውልድ፣ እንታይ ዝወልድ? ሞት እዩ ዝወልድ። ምኽንያቱ መጽሓፍ ቅዱስ ንጹር ነጊርና ኣሎ። ሓሳብ ስጋ ሞት ኢልዎ ኣሎ። ሓሳብ መንፈስ ግን የስ ህይወት እዩ፣ ሰላም እዩ። ኣሜን። ዕረፍቲ፣ እግዚኣብሔር ይመስገን። ኣብኡ ኩሉ ሰናይ ኣምጽዎ። ስለዚ እግዚኣብሔር ይመስገን፣ ከም ስጋ እንተነበርኩም ኢሉ ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቀተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብርሲ ነቲ ስጋ ሰብዑ ዶ ኣይኮናን? That's the good news። ኣሜን። እቲ ጽቡቕ ዜና ግን ከም ስጋ ክንነብር ንስጋ ሰብዑ ዶ ኣይኮናን? ኣሜን። ምኽንያቱ ንሕና ዋጋ ዝተኸፍለልና ህዝቢ ስለ ዝኾንና፣ ኣምላኽ ይመስገን። እቲ ካብ ሰበይቲ ዝተወልደ ትሕቲ ሕጊ ኸኣ ዝኾነ ክርስቶስ መጺኡሲ መታን ከም ስጋ ኸይንነብር ኢሉ እንታይ ገይርና እዩ? ምሉእ ዝኾነ ናይ ምድሓንና ዋጋ ከፊልልና፣ እግዚኣብሔር ይመስገን። ስለዚ እንድሕር ደኣ ድሕርቲ ሓሳብ መንፈስ እንኸይድ ኣለና ኮይንና፣ ህይወት መንፈስ እንድሕር ኣላትኩም ኮይናሲ ብመንፈስ ተመላለሱ ይብለና ኣምላኽ ይመስገን። ህይወት ብመንፈስ ምስ ረኸብና ብመንፈስ ክንመላለስ ኣምላኽ ይደሊ ማለት እዩ። ስለዚ ነቲ ስጋ እንታይ ኣይኮናን? ሰብዕዱ ኣይኮናን። That's the good news። ሕጂ ንግሬስ ኮምፕሮማይዝ ኣይንገብሮ ኢና። ንግሬስ ኣንደርማይን ኣይንገብሮ ኢና። ኣምላኽ ይመስገን። Every bit of my movement based ኣብ ምንታይ ዝተመርኮሰ እዩ እንድሕር ኢልኩምኒ፣ ኣብ ጸጋ ኣምላኽ ዝተመርኮሰ እዩ። ብቅድስና ዝነብር ብጸጋ ኣምላኽ ዝተመርኮሰ እዩ። ግን እቲ ጸጋ ትረኽበሉ ኣክሰስ ኢና ክንፈልጥ ዘለና። ኣብቲ ጸጋ ኣክሰስ ዝረኽበሉ መንገዲ ኢና ክንፈልጥ ዘለና እምበር፣ ብጸጋ ተዘይኮይኑ ብጻዕሪ ዝነብር ሰብ የለን። ብሓይሉ ዝነብር የለን። ስለዚ ኣምላኽ ይመስገን፣ ከም ስጋ ክንነብር ነቲ ስጋ እንታይ ኣይኮናን ይብለና ኣሎ? ሰብ ዕድኡ ኣይኮናን ይብለና ኣምላኽ ይመስገን። ስለዚ ተመሊስና ሕጊ ኣይንሰብኽን ኢና። ተመሊስና ግበሩ ኣይትግበር ኣይንብልን ኢና። ተመሊስና ጻዕሪ ኣይንሰብኽን ኢና። ሃዋርያ ጳውሎስ ሰብ ገላትያ ክዛረብ እንከሎ፣ እቲ ኣባኻትኩም ሓይሊ ዝገብር፣ እንደገና ካብ መንፈሱ ዝዓደለኩም ብግብሪ ሕጊ ድዩ ወይስ ብምስማዕ እምነት እንዳበለ ይዛረብ ማለት እዩ። ኣምላኽ ይመስገን። ላይፍ ናትና፣ ህይወትና ካብ እምነት ናብ እምነት ክንከይድ ከለና ጽድቂ ኣምላኽ ኣብ ህይወትና እንታይ ይኸውን? ይገሃድ ይብለና ጽሑፍ ማለት እዩ። ኣምላኽ ይመስገን። ጻድቕ ግና ብምንታይ ዝነብር? ብእምነት እዩ ዝነብር። ናብ ሕጊ ኣይንምለስ ኢና፣ ናብ ግብሪ ኣይንምለስ ኢና። ግና ኸ ኣምላኽ ይመስገን ስጋውያን ኮይንና ክንነብር ግን መጽሓፍ ቅዱስ ኣይገብረልናን እዩ፣ ኣይፈቕደልናን እዩ። ስጋውያን ኮንካ እንድሕር ደኣ ነይርካ እንታይ ክትኮን ኢኻ? ክትመውት ኢኻ ይብለና ማለት እዩ። ስለዚ ከም ስጋ ክንነብር ነቲ ስጋ ዝሰብዕዱ ኣይኮንናን። ንስኻትኩምሲ ነቲ ብኡ ጌርና እንታይ ስለ ዝኾንና ኢና ሰብዕዱ ዘይኮንና ማለት እዩ? ኦልረዲ ዝተቐበልናዮ መንፈስ ኣሎ። ወለዶ ኣምላኽ ክትከውን ከለኻ፣ ክርስቶስ የሱስ ከም ናይ ግሊ መድሓኒኻ ክትቅበሎ ከለኻ፣ መንፈስ ቅዱስ ኣጽርዩ ሓጺቡ ኣካል እቲ ስጋ ክርስቶስ ክትከውን የእትወካ ማለት እዩ። ኣምላኽ ይመስገን። ካብ መንፈሱ ትሰቲ፣ ኣባ ኣባ ክትብል ትጅምር ከይተረዳእካ። ኣምላኽ ቀጻዓይ ጨካን፣ ከምዚ ሓጢኣትካ ዝጸባጸብ ዓይነት ኮይኑ ዝስማዓካ ዝነበረሲ ቀረባኻ ኣቦኻ ይኸውን። ኣምላኽ ይመስገን። ስለዚ ክትብል ትጅምር፣ ኣባ ኣቦ ክትብል ትጅምር። እዚ ንስኻትኩም ስነቲ ብኡ ጌርና ኣባ ኣቦ፣ ኣባ ፋዘር፣ እቲ ኣባ ኢልዎ ዘሎ ናይ ግሪክ ቃል እዩ። ኣቦ ይብሎ ይውስኸሉ ከዓኒ። እንታይ ክንብል መታን ኣባ ኣቦ እናበልኩም ኢልና እንጽዋዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ ኣምላኽ ይመስገን ናብራና ካብ ፍርሃት ነጻ ዝኾነ እዩ። ሓራ ዝወጸ ኣምላኽ ይመስገን። ምኽንያቱ መጽሓፍ ቅዱስ ክነግረና ከሎ እታ ፍጽምቲ ፍቕሪ ንፍርሃት ተባርራ እያ። ኣቦኻሲ ዋላ ቆልዓ ዋላ በዲሉ ስቕ ኢሉ ናብ ኣቦ ዝጎይ ማለት እዩ። ዋላ ክቕጻዕ ምዃኑ ዋላ ገለመታት ገለገለ እውን ኮንሲደር ኣይገብርን እዩ። ኣቦኡ ኣቦ እዩ ንዕኡ። ፍርሃት የለን፣ ጋፕ የለን። ሒዝኩምኒ ኣለኹም? ስለዚ ኣምላኽ ይመስገን፣ እንድሕር ደኣ ኣብታ ናይ እግዚኣብሔር ፍቕሪ ኣቲና ኣምላኽ ይመስገን፣ ከምኡ ኢና ንኸውን። ውሉድ ኣምላኽ ንኸውን። ኣባ ኣባ ዝብል መንፈስ ውልድነት ንቕበል ማለት እዩ። ኣምላኽ ይመስገን። ኣባ ኣባ ዝብል መንፈስ ውልድነት ምስ ተቐበልና ኸዓ ካብ ፍርሃት ባርነት ነጻ ንኸውን። መንፈስ ባርነት ከም ብሓድሽ ንፍርሃት ኣይተቐበልናን ኢሉ። ድሕሪኡ ቀጺሉ ያልያትኒ ዘላ እሺ፣ ብሽም የሱስ ከንበ። ስለዚ እቶም መንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ኣሜን። ውሉድ ኣምላኽ ምዃንና ኸዓ እቲ መንፈስና ባዕሉ እዩ ምስ መንፈስና ኮይኑ ዝምስክር። ስለዚ ማንም ሰብ ክምስክረልኩም ኣይደልን ብዛዕባ ውልድነትኩም። እንድሕር ዳ ኮኔክትድ ኮይንኩም ምስ ኣምላኽ፣ መንፈስኩም ምስ መንፈስ ኣምላኽ ኮይኑ ብቓል ኣምላኽ መሰረት ሃገብረልኩም ርትዒ ክትረኽቡ ኢኹም ማለት እዩ። ኣምላኽ መስገን ኦረዲ ረኺብኩም ኣለኹም። ውሉድ ካብ ኮና ኸ ወረስቲ ድማ ኢና፣ ንኣምላኽ ወረስቱ ንክርስቶስ ድማ መዋርሱ። ምስኡ ሓሳረ መከራ እንተጸገምናስ ምስኡ እውን ክንነብር ኢና ይብል ማለት እዩ። ኣምላኽ መስገን። ኣሜን። ስለዚ እቶም መንፈስ ኣምላኽ ዝምርሑ ዘበሉ ትብል ቃል ኣላትና ኣብኡ። እ? ስለዚ እቶም መንፈስ ኣምላኽ ዝምርሑ ዘበሉ ንሳቶም እንታይ እዮም? ውሉድ ኣምላኽ እዮም። እቶም እንታይ ዝኾኑ? ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ሕጂ ሌቨልስ ኣሎ። እንታይ ኢልና? ቆልዓ ኾንካ ነቲ ናይ ኣቦኻ መሰል ኤክሰርሳይዝ ኣይትገብሮን ኢኻ ኢልና። ልክዕ ከምኡ ኣብቲ መንፈሳዊ ዓለም እንድሕር ደኣ ስቲል ሕፃን ኮንካ፣ ጸባ ችቸቶ ጥራይ ትደሊ እንድሕር ደኣ ኮንካ፣ እ? ደይ ተገብረለይ፣ ደይ ተበጻሕኹ፣ ደይ ተረኣኹ፣ ደይ ተጠመጥ፣ ምሽ ኣሎ? ሚ፣ ሚ፣ ሚ ድብል መዓት ሚስ ኣሎ ኣይኮነን ድዩ? ያ። ብለስ ሚ። ብዙሕ ሚ ኣሎ። ኣብ ከምኡ እንድሕር ኣለኻ ኮንካ ገና ኣብ ቆልዕነት ኢኻ ዘለኻ። ነቲ ዝተዋህበካ መሰል ወይ ካልኣይ እቲ ቢገር ፒክቸርስ ክትሪኣ ኣይከኣልካን ዘለኻ፣ ኣብታ ናትካ ጥራይ ኢኻ ትጥምት ዘለኻ ማለት እዩ። ገለ ዋዒ፣ ገለ ስደት፣ ገለ መከራ ክህልወካ ከሎሲ ኡይ ትብል ሰብ ኢኻ ትኸውን ማለት እዩ። እንድሕር ደኣ the whole picture ናብቲ ናይ ውልድነት ነገር ትኣቱ ኣለኻ ኮንካ ግን እግዚኣብሔር እንታይ ይገብር ይጅምር መሲልኩም? ብመንፈሱ ክመርሓካ ይጅምር። ሕጂ እቲ ውልድነት፣ ክልቲኡ ውልድነት እንድዩ። ቆልዓ ኮንካ ውሉድ ምዃን ኣሎ፣ እንደገና ኸ በጺሕካ ውሉድ ምዃን ኣሎ ማለት እዩ። ስለዚ ካብቲ ናይ ቆልዕነት ወፂና፣ ካብቲ ግበረለይ ጥራይ ምባል ወፂና፣ ሓሳብ ኣምላኽስ እንታይ እዩ ንዓይ ኣብ ህይወተይ? ሓሳብ ኣምላኽስ እንታይ እዩ ኣብ ናብራይ? ከመይ እየ ክኸይድ ዘለኒ ኢልና ናይ እግዚኣብሔር ሓሳብ ክንደሊ ክንጅምር ከለና ኣምላኽ መስገን እግዚኣብሔር እንታይ ይገብር እዩ? ብመንፈሱ ክመርሓና ይጅምር። ውልድ ኣምላኽ ዘበሉ እንታይ ይኾን ኢሉ? ብመንፈስ ኣምላኽ ይምርሑ ኢሉ። እቶም ስጋውያን ከ ብምንታይ ይምርሑ? እ? ብስጋ ወይ ከላይ ኪነው ዘን ሓሙሽተ ሰንስስ ካልእ ዝተለማመድዎ ነገር የለን። ናይ እምነት ነገር የለን። ናይ መንፈስ ኣምላኽ ኣብ ውሽጢ እቲ ስሞል ቮይስ ዝበሃል ነገር የለን ማለት እዩ። ግና እግዚኣብሔር ይመስገን እንድሕር ደኣ ናብዚ ሌቨል ዴቨሎፕ እናገበርካ ተኸድካ ግን እግዚኣብሔር ንእሽተይ ጦብላሕታ ውሽጥኻ ሰድለልካ ግና ኸ ንህይወትካ ጋቨርን ትገብር ቮይስ ትኸውን ማለት እዩ። ኣምላኽ መስገን ንህይወትካ ትገዝእ ትመልኽ ዓይነት ድምፂ ኮይናሲ ብቅድስና ከተንብረካ ትኽእል። ሓሳብ ኣምላኽ ተረዲእኻ ኣብ ኩሉ ተጻብኦታት ከይተረፈ ከማን ደው ናይ ምባል ብቕዓትን ሓይልን ትበካ ማለት እዩ። ኣምላኽ መስገን። ስለዚ ኣብዚ ዘሎ እቲ ክስታይ ግን ካብ ቁልዕነት ግን ሎሚ ክንወፅእ የድልየና ኣሎ። ኣሜን። ሎሚ እንታይ የድልየና ኣሎ? ካብ ቁልዕነት ክንወፅእ። ሃዋርያ ጳውሎስ ንሰብ ቆሮንጦስ ክጽሕፈሎም ከሎ ብዙሕ ግዜ ከም መመሰሊ ሰብ ቆሮንጦስ እዮም ዘለውና። ናይ ብዛዕባ ቁልዕነት ክንዛረብ ከለና ማለት እዩ። ብዛዕባ ሕፃንነት ክንዛረብ ከለና ምክንያቱ ኣዝዮም ኣሸጊሮሞ ስለ ዝነበሩ ማለት እዩ። ሕጂ ገለገለ ምልክታት ኣሎ፣ ሳይንስ ኣሎ። ንምንታይ ብዛዕባ እዚ ዝዛረብ ዘለኹ? ናብቲ እግዚኣብሔር ዘልየና ነገር ክንኣቱ እንድሕር ደኣ ኮይንና ዘሎ ነገራት ክነስተኻኽል ክንክእል ኣለና። ኣብ ባይታ ዘሎ ነገራት፣ ኣብ ባይታ ዘሎ ነገራት፣ እግዚኣብሔር ክዛረበና ጸኒሑ ኣሎ፣ ኣምላኽ ይመስገን። ስለዚ ንዕኡ እንታይ ክንገብር ኣለና? ክንቀርፍ ክንክእል ኣለና። ኣምላኽ ይመስገን። ኣሜን። ክርስትና ከምኡ እዩ። እግዚኣብሔር ኣንቢረልካ ትዛረብ፣ ኣብ ማእኸልኩም ከም ሰሚዐ ኣለኹ ኢልካ ትዛረብ። ሃዋርያ ጳውሎስ ከምኡ ገብር ነይሩ ይኮነ እንድዩ? ጥራይ፣ ብረቨሌሽን ዝረኸቦ ጥራይ ኣይኮነን ዝምህር ነይሩ። ኣብ ማእኸልኩም ከኣስ ከም ዘሎ ሰሚዐ ኣለኹ እሞ እንዳበለ ከዓ ነቲ ኢሹ እንታይ ይገብሮ ነይሩ? ኣድረስ ይገብሮ ነይሩ። ገለገለ ሰባት ኣይ ሎማዓንትስ ንዓይ ክትሰብኽ ኢልካ ኢኻ ሰቢኽካ ኢሎም ክዛረቡ ከለዉ I feel sorry for them ማለት እዩ። ምክንያቱ ኣብዚ ዘለኹ ነፍሲ ወከፍኩም ክዛረብ ይመስለኒ። If I can communicate with each and every of you፣ ምስ ነፍሲ ወከፍኩም ክዛረብ እንድሕር ከዓ ክኢለ ከማን ኣዝዩ ደስ ዝብለኒ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ገለ እቲ ናይ ስጋውነት ምልክታት ኢና ክንርኢ ሎሚ ክንቀርፎ መታን። ኣሜን። ሃዋርያ ጳውሎስ ክዛረብ ከሎ ኣብ ቀዳማይ ቆሮንጦስ ክንከይድ ኢና። ምዕራፍ 1 ክጅምር ከሎ ብዛዕባ እቲ ጸገሞም ቀንዲ ዝነበረ እንታይ እዩ? ናይ ሰብ ቆሮንጦስ ማለት እዩ። እቲ ምድራዊ ጥበብን እቲ ኣምላኻዊ ጥበብን ብሓደ ኣጣሚሮም ክኸዱ ዝደልዩ ዝነበሩ ሰባት እዮም ማለት እዩ። ሃዋርያ ጳውሎስ መጺኡ ኣብ መንጎኦም ክሰብኽ ከሎ፣ ሓይሊ ክገብር ከሎ፣ ተኣምራት ክገብር ከሎ፣ ብዙ ብዙሕ ነገር ክኸውን ከሎ ሲ እንታይ ይመስሎም ነይሩ? ብጥበብ ኤክሰል ስለ ዝገበረ፣ በቲ ምድራዊ ጥበብ ኤክሰል ስለ ዝገበረ፣ በቲ ኣምላኻዊ ዝኾነ ሓሳብ ምኽርን ዘይኮነሲ ብናይ ምድራዊ ጥበብ ኤክሰል ዝገበረ ዓይነት ኮይኑ ስለ ዝሰምዖም ብዙሕ ጸገማት ነይርዎም እዩ ማለት እዩ። ካብኡ ዝበቆለ፣ ካብኡ ዝነቐለ ብዙሕ ጸገማት ነይርዎም። ከምኡ ዓይነት ናብራ ክነብሩ ይፍትኑ ስለ ዝነበሩ ማለት እዩ። ሓደ ካብቲ ጸገሞም ከዓ እንታይ እዩ? ኣብ ምዕራፍ 1 ቁጽሪ 1 ከንብቦ እየ። ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎስ ብዛዕባኻትኩም ሰብ ቀሎኤ ነጊሮምኒ ኣለዉ። ስለዚ እዚኣ ምግላጽ ኣይኮነትን። ጳውሎስ እንታይ ዝብል ዘሎ ማለት እዩ? እዚ ነገር እዚ ኣብ መንጎኹም ከም ዘሎ ነጊሮምኒ ኣለዉ። ክርክር ኣሎ ኣብ መንጎኹም ይብል ኣሎ። ኣብ መንጎኹም እንታይ ኣሎ? ባእሲ ኣሎ ኢልዎም። ኣብ መንጎኹም ምትፍናን ኣሎ ይብሎም ማለት እዩ። እዚ ማለት ነፍሲ ወከፍኩም ኣነ ናይ ኣጵሎስ እየ፣ ኣነስ ባ ናይ ጳውሎስ እየ፣ ኣነስ ናይ ኬፋ እየ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋተየ፣ ኩልኻትኩም ሓደ ዘረባ ክትዛረቡ ብሓደ ሓሳብን ልብን፣ ብሓደ ልብን ሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕደኩም ኣለኹ ይብል። ስለዚ ሓደ ካብቲ ባህሪ ስጋ ወይ ካልኣይ ሓደ ሰብ ብዘየገድስ ማዕረ ክንደይ ይጽሊ፣ ናይ ሰብ መምዘኒኡ ብዝሒ ትጽልዮ ሰዓታት ኣይኮነን፣ ብዝሒ መጽሓፍ ቅዱስ ዘንብቦ ኣይኮነን። እንድሕር ደኣ ጸሎትካ ክልውጠካ ዘይክኢሉ፣ እንድሕር ደኣ እቲ ቃል ኣምላኽ ምንባብካ ክልውጠካ እንድሕር ደኣ ዘይክኢሉ፣ your approach is wrong። እቲ ኣቀራርባኻ እንታይ ኮይኑ ኣሎ? ግጉይ ዝኾነ ኣቀራርባ ኣሎካ ማለት እዩ። ከምዚ ኣቦታትና ዝሓስብዎ ብምድጋም ዳዊት ጽድቂ ይርከብን እዩ። መጽሓፍ ቅዱስ ክነግረና ከሎ እቲ ናይ ኣምላኽ ሰብሲ ኢልና ኣሎ። ንሰናይ ግብሪ ተዳልዩ ፍጹም ምእንቲ ክኸውንሲ ይብለና። እንታይ መታን፣ ንምንታይ ክዳሎ መታን እዩ ሰብ መጽሓፍ ቅዱስ ዘንብብ? ንምንታይ ክገብር እዩ ናብ ኣምላኽ ዝቐርብ ሰብ? ናቱ መስትያት ርእዩስ ከስተኻኽል መጀመርያ ቀዳመይቲ ንህይወቱ ንርእሱ ክኸውን። ዋላ ኣብ ካልኣይ ጢሞቴዎስ ምዕራፍ 2 እቲ ሓረስታይሲ ክሓርስ ከሎ መጀመርያ ንመን እዩ? ንነብሱ እዩ ዝኸውን፣ ንነብሱ እዩ ቀለብ ዘእቱ እዩ ዝብለና። ቅድም ንርእሱ ምስ ኮነ እዩ ናብ ዕዳጋ ዝወስድ። እዚ ኣፕሮች እዚ እንድሕር ደይብልና ኮይኑ፣ ኢልካ እንታይ ክትገብር ትጅምር? ከተመላኽት ትጅምር ማለት እዩ። Which is totally ቆልዕነት፣ childish፣ ናይ ሕፃንነት ኣጠማምታ ኣረኣእያ ንብሎ እዚ ማለት እዩ። ስለዚ ካብዚ ዝተበገሰ ገሊኦም ኖ ጳውሎስ እዩ ጸላያይ ነይሩ፣ ክጽሊ ከሎ ምድሪ ዘንቀጥቅጥ ኢሎም፣ ንሕና ናይ ጳውሎስ ኢና ይብሉ ማለት እዩ። ገሊኣቶም ዋ ከም ኣጵሎስ ገይሩ ተዛረበለ ድዩ? ኣጵሎስ ክዛረብ ከሎ እኮ ኣፍካ ማይ ዝመልኣካ ዝብሉ ከዓ፣ ዋ ንሕናስ ናይ ኣጵሎስ ኢና ዝብሉ ነይሮም ማለት። ነናቶም ሴክት ገይሮም፣ ናናቶም። ኣቱም ኣሕዋት፣ ካብዚ ነገር እዚ ቶታሊ ቶታሊ ክንወፅእ መፅሓፍ ቅዱስ ይነግረና ማለት እዩ። ኣምላኽ ይመስገን። ኣሜን። ምፍልላይ ዝበሃል ነገር ቶታሊ መፅሓፍ ቅዱስ ክነግረና ከሎ ሲ ባርያ እንተኾንና ወይስ ጭዋ፣ ቀዲምና ዘንበብናዮ ገላትያ ክንሪኦ ከለና፣ ተባዕታይ ወይ ኣንስታይ ወይ ገለ ተኾንና ሲ ሓደ ስጋ መንታን ክንከውስ ናብ ክርስቶስ የሱስ ተጠሚቕና ኢና እሞ ንክርስቶስ እንታይ ገበርናዮ? ለበስናዮ ይብል። ኣምላኽ ይመስገን። We are one body። ኣሜን። ሓደ ስጋ ኢና። እግዚኣብሔር ይመስገን። ኣብ ሓደ ኣካላት፣ ኣብ ሓደ ስጋ፣ እዚ ዓቢ እዚ ንእሽተይ ዝበሃል ነገር የለን። ኩሉ ነናቱ ዝኾነ ፋንክሽን ኣለዎ፣ ነናቱ ዝኾነ ዕዮ ኣለዎ። ኣምላኽ ይመስገን። ሓቢሩ ኸዓ ንሓደ ጽቡቕ ዝኾነ ዕላማ ይዓዪ ማለት እዩ። ስለዚ እግዚኣብሔር ይባረኽ። ኣብቲ ኣካላት ከምኡ ኢና ክንሓስብ ዘለና። ኣሜን። ከምኡ ኢና ክንሓስብ ዘለና። ኣብ ይሁዳ ክዛረብ ከሎ ብዛዕባ እዚኦም፣ ንስኻትኩም ግና እቲ ፍቑራተይ ነቲ እቶም ሃዋርያት ጎይታና የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኦም ኢሎም ቅድም ዝነገርኹም ቃላት ዘክርዎ። እዚኣቶም ምፍልላይ ዘምፁ ኢሉ፣ መንፈስ ዘይብሎም ስጋውያን እዮም ይብሎም። እንታይ ዝገብሩ? ምፍልላይ ዘምፁ መንፈስ ዘይብሎም ስጋውያን እዮም። So you are losing ማለት እዩ። መንፈስ ኣምላኽ እንድሕር ደኣ ብከምዚ መንገዲ ተጉህዮ ኣለኻ ኮንካ፣ መንፈስ ኣምላኽ መቸም ክመጽእ ከሎ ሓጎስ መልኣካ ክኸይድ ከሎ ግን ኣይርዳእካን እዩ፣ ሰተት ኢሉ ይኸይድ ማለት እዩ። ስለዚ ካብ ስጋውነት ክንወፅእ ኣምላኽ ይደሊ። ንሳ ኣልግብ ኣቢሉ ኣብ ምዕራፍ 3 ብሰብ ምምካሕ ምፍልላይ ናይ ቁልዕነት ምልክት እዩ። ብሰብ ምምካሕ፣ ብሰብ ምሕባን፣ ሓበና ክርስቶስ ጥራይ። ኣሜን። ትምክሕትና ኣምላኽ ጥራይ። ኣምላኽ ይመስገን። ብክርስቶስ ኢና ንምካሕ። እግዚኣብሔር ይመስገን። ስለዚ ኣብ ቀዳማይ ቆሮንቶስ 3:21፣ 22 ጳውሎስ ወይስ ኣጵሎስ፣ ኬፋ ኮነ፣ ዓለም ኮነት፣ ህይወት ኮነ፣ ሞት ኮነ፣ ዘሎ ኮነ ወይ ዝመጽእ ኩሉ ናታትኩም ኢሉ። ኣምላኽ ይመስገን። ኣሜን። ኩልኹም ናተይ ኢኹም። ኣሜን። ተተጠቒመልኩም ኩልኹም ናተይ ኢኹም። እግዚኣብሔር ይመስገን። ተተጠቒምኩም ለይ ከዓ ናይ ኩልኹም እያ። ዶንት ንርእስኹም ሲ ባዕልኹም እንታይ ትገብርዋ መሲልኩም? ኣነ ናይ ክስታይ፣ ኣነ ናይ ክስታይ ኣይትበሉ። ብሰብ ኣይትመክሑ። ብሰብ ኣይትመክሑ። ከምኡ ላሎ ኣምላኽ ይመስገን። ኩሉ ናታትኩም እዩ። ስለሲ ሓደ እኳ ብሰብ ኣይመካሕ። ሓደ እኳ ብሰብ ኣይመካሕ። ትምክሕትና መን እዩ? ክርስቶስ በይኑ። ኣምላኽ ይመስገን። ገለ ኣብ ህይወት ደጊፈኩም እንተኾይነ ጸጋ ኣምላኽ በዚሕለይ ደጊፈኩም፣ ካብ ክርስቶስ ፈሲስለይ ደጊፈኩም ማለት እዩ። ኣምላኽ ይመስገን። ካብኡ ዝሓለፈ ትምክሕቲ መን እዩ? ክርስቶስ እዩ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ናብዚ ቤዚክስ ክንምለስ ኣምላኽ ይደልየና ኣሎ። This is basics. Basics. ኣሜን። ስለዚ ሓደ እኳ ብሰብ ኣይመካሕ። ንስኻትኩም ሲ ናይ ክርስቶስ ዳኢኹም፣ ክርስቶስ እውን ናይ ኣምላኽ ይብል። ኣምላኽ ይመስገን። ኣሜን። ኩልኻትኩም ናይ ክርስቶስ ኢኹም። ናይ ክርስቶስ እንድሕር ደኣ ኮይንና ከዓ ኣብቲ ባዲ ንራኸብ ኢና። ኣምላኽ ይመስገን። ኣሜን። ሓደ ባዲ ስለ ዝኾንና እግዚኣብሔር ይባረኽ። ንራኸብ ኢና። ኣብቲ ባዲ ንራኸብ ኢና። We cannot ignore each other. ነንሓድሕድና ኢግኖር ተጋቢርና ክንከይድ ኣይንኽእልና፣ ወይ ከላይ ንሓደ ሪቨር ጌርና ንሓደ ኣይከኣልን እዩ። ኣብቲ ናይ መንግስቲ ኣምላኽ ሕጊ ከምኡ ዝበሃል ነገር የለን ማለት እዩ። ኣሜን። ሳልሳይ፣ ንጥቕሚ ሓደ ንጉድኣት ሓደ እንታይ ይገብሩ ነይሮም? ይንፍሑ ነይሮም እዞም ሰብ ቆሮንጦስ። እቲ ቃል ኢና ነንብቦ ዘለና ከም ዘለዎ። እግዚኣብሔር ይመስገን። ቀዳማይ ቆሮንጦስ 4:6 እንድሕር ደኣ ኸይድና፣ ኣሕዋተይ ኢሉ፣ ንጥቕሚ እቲ ሓደ ንጉድኣት እቲ ሓደ ኢልኩም ከይትንፍሑ። እ? ሓደ ሓደ ግዜ እኮ ምሽ ኣሎ ዘይተረዳእካ ምኽንያት ዱብ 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 ኢሉ ኸይድ ሰብ። ኣባ እንተ ሓወይ፣ ኣባ እንተ ሓፍተይ ተበልካ ሽዑስ፣ እ? ምንም ዘራኽብ ዘይብልካ ማለት እዩ። ኣብ ምንም ዘይተራኸብካ ከለኻ። ስለዚ እግዚኣብሔር ይመስገን፣ ንጥቕሚ እቲ ሓደ ንጉድኣት እቲ ሓደ እንታይ ከይትኾኑ ይብል ኣሎ እቲ ጽሑፍ? ከይትንፍሑ። ኪነው እቲ ጽሑፍ ከይትሓስቡ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ ይብል። ኣምላኽ ይመስገን። ስለዚ ማንም ፍሉይ ነገር ዘለዎ የለን ማለት እዩ። ኣምላኽ ይመስገን። ስለዚ ንኮመን ጉድ ወይ ከላይ ናይ ሓባራዊ ጽቡቕ ነገር፣ ናይ ሓባራዊ ፕሮግረስ ኢና ንሓስብ ማለት እዩ። ኣምላኽ ይመስገን። እምበር ንጥቕሚ ሓደ ንጉድኣት ሓደ ኢልና ንገብሮ ዘበለ ኩሉ እንድሕር ደኣ ብኸምኡ ዓይነት መንገዲ ሒዝናዮ፣ ዳስ ናይ ዕንወት መንገዲ፣ ናይ ጥፍኣት፣ ናይ ስጋውነት መንገዲ ይብለና ኣሎ እቲ ጽሑፍ ማለት እዩ። ኣምላኽ ይመስገን። ራብዓይ፣ ምስቲ ግዜ ቅልጡፍ ቅልጡፍ ድብል ኣለኹ፣ ናይ ጸብለልትነት ወይ ከላይ ብሉጽነት ስምዒት። ነፍሲ ወከፍ ሰብ ከምቲ ዝተፈጥሮ መጽሓፍ ቅዱስ ክነግረና ከሎ ድንቅን መስተንክርን ጌርካ ፈጢርካኒ ኢኻ። ኣነ ሰልፍ ወርዝ ዘይብሉ ሰብ I don't like። ከምኡ ዓይነት ኣተሓሳስባ ዘለዎ ሰብ ማለት እየ። ነቲ ኣተሓሳስባስ ኣይፈትዎን እየ። ግናኸ ገለ ከም ዝኾነ ዝመስሎ ሰብ እንድሕር ኣሎ ኮይኑ ከዓ that's the other danger ማለት ካልእ ሓደጋ ከዓ ንሱ እዩ። ብሉጽ መንፈሳዊ ከም ዝኾንካ ክስምዓካ ከሎ ማለት እዩ። ብሉጽ ፈላጥ ምሁር ኮይኑ ክስምዓካ ከሎ ማለት እዩ። ስለ ዝቐንዓካ፣ ስለ ዝሰለጠካ ብገለ ነገር ሲ ንስኻ ኣዚኻ ፍሉጥ፣ ብሉጽ ወይ ከላይ ፍሉይ ኮይኑ ክስምዓካ ከሎ፣ መጽሓፍ ቅዱስ ክነግረና ከሎ ኣብቶም ካልኦት ዘብለጸካ መን ኢሉ? መንፈሳዊ መዳይ ክንመጽእ ከለና ዘይተቐበልናዮ ነገር ኣለና ድዩ? We are custodians እኮ። By the way, custodians ክንብል ከሎ መጽሓፍ ቅዱስ ኣምላኽ ዘማዕቆበና ዘበለ፣ መጽሓፍ ቅዱስ ክዛረብ ከሎ ነቲ ብዙሕ ዘማዕቆቦስ ካብኡ እንታይ ይብለና? ብዙሕ ይጽበዮ ይብለና። ኣምላኽ ይመስገን። እስኻ በርቲዕካ ኣለኻ፣ ብሓቂ እንድሕር ደኣ በርቲዕካ ሲ ድኻም እቶም ድኹማት ክትጸውር ደኣ ኣሎ እምበር፣ ዋ ኣነ እኮ ክትብል ኣይኮነን፣ ኣይኮነን። ነቶም ድኹማት ዝበሃሉ ሲ ኢንቲሚዴት ክትገብሮም ኣይኮነን። ነቨር። ኣብ ጽሑፍ ኣይንረኽቦ ኢና ማለት እዩ። ድኻም እቶም ድኹማት እንታይ ክትገብር? ክትጸውር። ቅጽል ኣቢልካ እንታይ ትብል ኣላ ቃላዊ? ንርእስኹም ከኣ ባህ ከይተብሉ ይግብኣኩም ኢሉ። ስለዚ ኣምላኽ ይመስገን ክርስትና ንብጻይካ ባህ እንዳበልካ ዝንበር ናብራ እዩ ማለት እዩ። ኣምላኽ ይመስገን። ኣሜን። We are one body፣ ሓደ ባዲ ኢኻ፣ ሓደ ኣካል ኢኻ። እግዚኣብሔር ይመስገን። ንብጻይካ እንታይ እንዳገበርካ ኢኻ ትኸይድ? ጀስት በቲ ሓቂ ብፍቕሪ ነቲ ሓቂ እናገለጽካ፣ እናደገፍካዮ፣ እናተደጋገፍካ ዝኽየድ መንገዲ እዩ። ስለዚ ካብ ካልኦት ዘብለጸካ መን እዩ? ዘይተቐበልካዮ ኸ እንታይ ኣሎካ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኾንካ ትኽበር? እታ ትኽበር ትብል ቃል ኣዝያ ስትሮንግ ቃል እያ። ትኽበር። ከበርቴ ካብ ዝብል ቃል ካብኡ ይወጽእ እዩ። ከበርቴ። ስለዚ እግዚኣብሔር ይመስገን ምኽባር የለን ኣብ ክርስትና። ኣሜን። ዝተቐበልካዮ እዩ። You are a custodian። ንስኻ ሲ በዓል ሕድሪ ደኣልካ እምበር ወናኒ ናይቲ ኣባኻ ዘሎ ጸጋ ኣይኮንካን። ገዛ ኣምላኽ ይመስገን ብኡ ኣይትከበር። ድሮ ጸገብኩም፣ ድሮ ሃብተምኩም፣ ብጀካና ነገስኩም፣ ንሕና እውን ምሳኻትኩም ምእንቲ ክንነግስሲ ወሸለም ነገስኩም። እንታይ ዝብሎም ዘሎ? እንታይ ዝበሃል ከምዚ ውስጥ፣ I don't know፣ ኣሽሙር ስትሮንግ ጽቡቕ ቃል ኣይኮነን። ከምኡ ዓይነት ገለ ገይሩ እዩ ኮሚኒኬት ዝገብሮም ዘሎ። ሃብቲሞም ኮይኖም፣ ሰሊጡሎም ገለገለ ኣይኮነን፣ ወሸለ ኢልዎም መወዳእትኡ። ከምኡ ኮይኑ ዝተሰሚዕኩም፣ ድሃብተምኩም፣ ዝሰለጠኩም፣ ዝቐንዓኩም፣ ኩሉ ነገር ዘለኩም ኮይኑ ተሰሚዕኩም፣ ወሸለ ምሃለወኩም፣ ተለወኩም ደኣኒ፣ ንሕና እውን ምሳኻትኩም ኣቢልና ወሸለ ምነገስኩም ኢልዎም ኣሎ። ንሕና ኸዓ ምሳኻትኩም መታን ክንነግስሲ ወሸለ ምነገስኩም ኢሉ። ኣምላኽ ይመስገን። ስለዚ እግዚኣብሔር ይባረኽ። እንተለኩም ደስ ይብለና። ኣሜን። እንተለንኻ ደስ ይበልኩም። ግናኸ ክኽበር ክትክበሩ ግን ጽቡቕ ኣይኮነን ማለት እዩ። ስለዚ ድሮ ጸገብኩም፣ ድሮ ሃብተምኩም፣ ብጀካና ነገስኩም፣ ንሕና እውን ምሳኻትኩም ምእንቲ ክንነግስሲ ወሸለ ምነገስኩም። ሓደ ሰብ ተጥሒሱ ወሸለ ጥሒሱ። ኣምላኽ ይመስገን። ኣሜን ኣሜን ዶ ክሰምዕ? ጸጋ ኣምላኽ ርኢና ደስ ይበለና። እግዚኣብሔር ይመስገን። ጸሎ ዘለኹ ግን ምንም ደይብልካ ክነስኻስ ዘለካ ኮይኑ ተሰሚዕካ ፓፍድ ክትከውን ከለኻ፣ ክትንፋሕ ከለኻ፣ ክትክበር ከለኻ መጽሓፍ ቅዱሳዊ ኣይኮነን። ናይ ቆልዓ ምልክት እዩ፣ ናይ ሕፃን ምልክት እዩ፣ ናይ ስጋውነት ምልክት እዩ። ቆልዓን ስጋውነትን ማዕረ እዩ ዘኺዶ መጽሓፍ ቅዱስ። ከም ንቆልዑ፣ ከም ንሕፃናት ብክርስቶስ እምበር ከም ክዛረበልኩም ኣይኮነለይን እንዳበለ ይዛረብ ሃዋርያ ጳውሎስ ክዛረብ ከሎ። ከም ንቆልዓ እንድሕር ኢልካ መጽሓፍ ቅዱስ ከም ንስጋዊ ዝብለካ ዘሎ። ቆልዓ ዳግም ምስ ተወልደ ሓድሽ ኮይኑ መጺኡ ቆልዓ ተኾነ የምሕረሉ እዩ። ቆልዓሲ ሓደ ሓደ ግዜ እምነት ጓለይ she is brilliant። ሕጂ ልዕሊ ዕድሚኣ እያ ሓስባ ምሽ ገለ ከይዳ ጭቃ ገይራ ገለመታት ትፃወት ከላሲ ኣቲ እምነት ገለ ብላ ምሽ ዋ ሰዋዲዎም ትብለኒ ማለት እዩ። የመልክዓላ እየ ከምኡ ክትገብር ኣነ እየ ዝዕሾ ዘለኹ እምበር ተረዲኹም ኣለኹም። ሓደ ዓቢ ግን ቆልዓ ክኸውን ከሎ፣ ሓደ ዓቢ ሰብኣይ ቆልዓ ክኸውን ከሎ ምስ ሽበቱ ቆልዓ ኮይኑ ጭቃ ክፃወት ከሎ ተዝፀንሓኩም ግን it's shameful፣ ደሕዝን እዩ ማለት። ስለዚ ዓመታት ብዝቆፀርናዮ መጠን ትራንስፎርሜሽን የድልየና እዩ። ንማንም ኣገልጋሊ ጥራይ ዝምልከት ኣይኮነን፣ ንነብሲ ወከፍና ዝምልከት እዩ። ብመጠን እቲ ዝጸናሕናዮ እንታይ የድልየና ማለት እዩ? ዕብየት የድልየና እዩ። ስለዚ ሓደ ሰብ ብጎይታ ዳግም ተወሊዱ ሎማዓንቲ መንጎና ተረኺቡ ናይ ቆልዓ ነገር ክንሪኦ ኣሎ ከለናሲ ክንዕንቀፍ የብልናን። ውፅእ ኢሉ ካብዚኣ ሽጋራ ተትከኸሲ ዋእታታይ ወሪድዎ ገለስ ክንብል የብልናን። ቆልዓ እዩ ዘሎ፣ ንጸበዮ፣ ግዜ ንሃቦ። ካብቲ ናይ ቁልዕነት ነገር ክወፅእ ውፅእ ኢሉ ሲ ከም ገለ ጥልፍ ኣቢሎ ክሰቲ ተረኣናዮ ሲ ደስ ምሻሎ ናብቲ ብፅሕና ገጹስ ክስጉም የድልዮ ኣሎ ግዜ። ቆልዓ ምዃኑ ጥራይ ዘርእየኩም ዘሎ ካልእ ኣይኮነን። ንኣምላኽ ዘይደሊ ማለት ኣይኮነን። ንኣምላኽ ጽምኣት ዘይብሉ ማለት ኣይኮነን። ኣይኮነን። ቆልዓ ምዃኑ ጥራይ ዘርእየና ማለት እዩ። ግና ካብ ቤት እግዚኣብሔር ዓመታት ቆጺርካ እንድሕር ደኣ ስቲል ቆልዓ ኣለኻ ኮንካ፣ there must be a problem። ጸገም ኣሎ ማለት እዩ። ስታንትድ ኮንካ ኣለኻ ማለት እዩ። ወይ ከላይ ተቆጺኻ ድንኪ ኮንካ ኣለኻ። ስለዚ ምዕባይ የድሊ ማለት እዩ። ኦኬ፣ እቲ ኣብቲ ካልኣይ ቆሮንጦስ ርእሱ ብዛዕባ እዚ ኣመልኪቱ ናይ ብሉጽነት ሓሳብ፣ ባዕላቶም ንርእሶም ብርእሶም ዝልክዑ ሰባት ኣእምሮ ከም ዘይብሎም ይነግረና ማለት እዩ። ከንብቦ እየ። ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ከነመዓራሪ ኣይንደፍርን ኢና ኢሉ። መለክዒ ኣሎ፣ ስታንዳርድ ኣሎ። መለክዒና ቃል እግዚኣብሔር እዩ። ኣሜን። መለክዒና ሰባት ኣይኮኑን። መለክዒና ናይ እግዚኣብሔር መስትያት እዩ። ኮፍ ኢልካ ኣብ ቅድሚ ቃል ኣምላኽ ኮፍ ምስ በልካስ እንታይ ይብለካ እቲ ቃል? ይደፎ ካልእ። That's what you are። ንሱ ኢኻ። ኣምላኽ ይመስገን። ከምቲ ኩሉ ግዜ ዝብለኩም ግን ናይ ቃል እግዚኣብሔር ጽቡቕ ነገሩ ጀስት ኮፍ ምስ በልኩም ሲ ጥራይ ዘለኹሞ ስቴተስ ጥራይ ኣይኮነን ዝነግረኩም። ፖተንሻሊ እንታይ ክትኮኑ ኣለኹም ከ የርእየኩም እዩ። ኣምላኽ ይመስገን። You're supposed to be there ይብለካ። ኣብዚ ክትከውን እዩ ዝግብኣካ። እንታይ ትገብር ኣለኻ ኣብዚ ይብለካ ማለት እዩ። ኣምላኽ ይመስገን። ስለዚ ጉዕዞ ትጅምር። ኣገይን ምስ መጻኻ ኩሉ ግዜ ክርስትና ከምኡ እዩ ማለት እዩ። ኣምላኽ ይመስገን። ንገጽ ፍጥረትካ ምስ ረኣኻ ብኡ ደኣ ኣይትረስዕ እምበር የርእየካ እዩ። ኣምላኽ ይመስገን። ዘለኻዮ ስቴተስ የርእየካ፣ በጽሖ ዘለካ ደረጃኻ የርእየካ ማለት እዩ። ኣምላኽ ይመስገን። ስለዚ ብኡ በቲ መለክዕቲ ደኣ ሕሰብ እምበር ርእስኻ ምስ ሰባት ብምውድዳር፣ ምስ ኩነታት ብምውድዳር ነበር ኣይትሕሰብ። እዚ ናይ ኣእምሮ ዘይብሎም ሰባት ኣተሓሳስባ እዩ። ኣሜን። ኦኬ፣ እንደገና እቲ ናይ መወዳእታ ውሑድ ዓቕሚ ምልላይ ነገራት ወይ ከላይ ውሑድ ዓቕሚ ንነገራት ዲሰርን ንክትገብረሎም ዘለካ ዓቕምስ ውሑድ ክኸውን ከሎ ወይ ከላይ መንፈሳዊ ድንዛዘ ቁልዕነት እዩ። መንፈሳዊ ድንዛዘ እንታይ እዩ? ቁልዕነት እዩ። ብዛዕባ ሓደ ሰብሲ ክሰብኽ ከሎ ሎማዓንቲ ዋይ ክጥዕም ዝነበረ ቃል ትብሉ። በንጻራ ብስፒሪት ይኹን ብገለ ይኹን ምስኣ ዘይትኸይድ ስብከት ኔክስት ሳንደይ ተሰሚዕኹም ዋ ክጥዕም ዝነበረ ቃል ትብሉ ድሕር ደኣ ኮንኩም ኣለኹም። እቲ ናትኩም ስፒሪቹዋል ዲሰርኒቲ ቶታሊ ትሕቲ ባይታ ወሪዱ ኣሎ ማለት እዩ። ብዙሓት ሰባት ከምኡ የጓንፉኒ እዮም። ገለ ገለ ክትብሎም ጸኒሕካሲ ኣንጻራ እንድሕር ኢልካዮም፣ no, you have to discern። እንታይ ይበሃል ኣሎ? ሓሳብ ኣምላኽ ድዩ ዝፈስስ ዘሎ? ቃል እግዚኣብሔር ድዩ ዝፈስስ ዘሎ? ዲሰርን ክንገብር ክንክእል ኣሎና፣ ክነለለ ክንክእል ኣሎና። ዲሰርን ክንገብር እንድሕር ክንክእል ኮይንና ኸዓ ቆልዓ ዝበልካዮ እዩ ዝኣምን ኣይኮነን ድዩ? ሎሚ ፕሌን ክገዝኣልካ እየ ተትብሎ፣ እዛ ፕሌን እዛ ብላዕሊ ትበርር እሳ ገዚኤ ጽባሕ ከምጽኣልካ እየ ተልካዮ፣ ንጽባሒቱ ዳዲ ኣበይ ደኣ ኣላ እታ ፕሌን ይብለካ ማለት እዩ። ቆልዓ እታ ዝበልካዮ እዩ ዝኣምን። ንሕና ቆልዑት ኣይኮንናን ክንከውን ዘለና ሕጂ። ተረዲኹም ኣለኹም? በዓት ጨለ መልሓስ ዘለዎም ሰባት ስቕ ኢሎም ከታልሉና እንኸውን ሰባት ክንከውን፣ ስፒሪቹዋል ዲሰርን ዘለና ሰባት፣ ኣብቲ መንፈሳዊ ነገርሲ እነለሊ፣ ምስትውዓል ዘለና፣ ምልላይ ዘለና ሰባት፣ ድንዙዛት ክንከውን ኣይግብኣናን እዩ ማለት እዩ። እግዚኣብሔር ይመስገን። ኣብ ኣሕዋተየ ኢሉ ኣብ ምዕራፍ 3 ቁጽሪ 1፣ ኣነ ኸኣ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበልኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጹም ብልዒ መገብኩኹም፣ ዕጹም ብልዒ ኣይኮነን። ገና ኣይከኣልኩሞን፣ ሕጂ እኳ ኣይትኽእልዎን ኢኹም። ቅንእን ባእስን ካብ ዝህልወኩም ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ ኣየለኹምን ይብሎም ማለት እዩ። ኣብዚ እንታይ ኢልዎም ኣሎ? ጸባ መገብኩኹም። እንታይ ክበልዑ ኣይክእሉን እዮም? ዕጹም ብልዒ ክበልዑ ኣይክእሉን እዮም። ነገራት ክፈልየልዩ ኣይክእሉን እዮም። መን እዩ? ያንግ ቾዲ ናብ ጎይታ ክመጽእ ከሎሲ መጽሓፍ ወሲዳትሉ ማለት እዩ። ሓንቲ ቤድ ፋስት ኮይና ኣብ ዓራት ደቂሱ ሞቱ እንዳተጻበየ ከሎ ማለት እዩ። መጽሓፍ ቅዱስ ዝተሰደትሉ ድሕሪ ጀሚሩ ብማቴዎስ ወለዶ ኮይንዎ ማለት እዩ። እንዳ ወለዶ ኣብ ወለዶ ኣቦታተይ ኣለኒ ነዚ ዝተምጽለይ ኢሉ ደርቢዎ ጸኒሕዋ። ንጽባሒቱ ምስ ከደቶ፣ እንታይ ደኣ ገሊላቶ፣ ጀስት ወለዶ ደኣ እሞ ናይ ስድራይ ወለዶ ኣለኒ እንዶ ካብ ካልእ ናይ ካልእ ወለዶ ዝጽንዕ ኢልዋ ማለት እዩ። ድሓር፣ ዓጽሚ በሊዕኻ ትፈልጥ ዶ ኢላቶ። ወይ ኢልዋ። እታ ከመይ ጌርካ ትበልዖስ? ሰስጉ ይበልዖ ማለት እዩ። ዓጽሚ ኸኣ ያ ኢሉ። እታ ዓጽሚ ዝኾነካ ኣጽናሓዮ፣ ሰስጉ ብልዓዮ ኢላቶ ማለት እዩ። ጸጸቡ እታ ተመገብ ኢላቶ ማለት እዩ። ኣምላኽ ይመስገን። በዚኣ እዩ ኮንቨርትድ ኮይኑ። ጀስት ንጠቕመካ ውሰድ ኢላቶ። ስለዚ ሰብ መጀመርያ ጸባ እዩ ዝቕለብ። ስሩ ታይም ግን ናበይ ክሰግር ክኽእል ኣለዎ? ዲፐር ክኸይድ ኣለዎ። ዕሙቕ ኣቢሉ ክኸይድ ክኽእል ኣለዎ። ናብቲ ዕጹም ብልዒ ከዓ ክሰጋገር ክኽእል ኣለዎ። ንሰብ ቆሮንጦስ፣ ሶሪ፣ ንሰብ ዕብራውያን፣ እቲ ጸሓፊ ናይ ዕብራውያን ከምኡ እዩ ዝብሎም። ምዕራፍ 5 ካብ 13 ጀሚረ ከንብብ እየ። ካብ 11፣ ብዛዕባኡ ብዙሕ እንብሎ ነገር ነገርናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ ኢሉ። ንዓኻትኩም እንታይ ይብሎም ኣሎ? ብዙሕ ንዛረቦ ነገር ነርና። ካብ ብሉይ ኪዳን እንዳምፀ እዩ ጽሑፋት ዝፈትሓሎም ዘሎ። ግናኸ ብዙሕ ንብሎ እንዛረቦ ነገርስ ነርና። ግናኸ ንዓኻትኩም እንታይ ኢልዎም? ትርጉሙ ጭንቂ እዩ። ምክንያቱ ዕልቅጥ ክብሎም ከሎ ርእይዎም ማለት ብመንፈስ ኮይኑ ማለት እዩ። ስለዚ ኢልዎም፣ ከም ምንዋሕ ዘመኑስ መምህራን ክትኮኑ እኳ ምተገባኣኩም ነይሩ። ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ እዩ ይብል ማለት እዩ። ኣምላኽ ይመስገን። እንታይ ዝኾኑ? ንልቦናኦም ብምልማድ ዘላምዱ ብፁዓት እዩ ማለት እዩ። ስለዚ እግዚኣብሔር ይመስገን፣ ክርስትና it's an exercise፣ ኤክሰርሳይስ እዩ ማለት እዩ። ኣሜን። ቲዮሪ ጥራይ ኣይኮነን። ነቲ ብቲዮሪ ወይ ከላይ ኣብ ጽሑፋት ዘንበብናዮ እንታይ ክንገብሮ ይጽበየና እዩ ማለት እዩ? ክንለማመዶ ይጽበየና እዩ ማለት እዩ። ኣምላኽ ይመስገን። ክንለማመዶ ይጽበየና እዩ። መጽሓፍ ቅዱስ ብንጹር ነጊርና ኣሎ። ኣብ ጢሞቴዎስ ክዛረብ ከሎ ስጋዊ ምልማድ ንቁሩብ ነገር ይጠቅም ኢልዎ። መንፈሳዊ ምልማድ ግና ኣብዛ ምድሪ እዚኣን ነታ ትመጽእ ኸኣ እንታይ ኣለዎ? ተስፋ ኣለዎ ኢሉ። ኣምላኽ ይመስገን። ኣብዚ ምድሪ እዚ ዋላ ይጠቕመካ እዩ ክርስትና። ሄልዚ ዝኾነ ዕዉት ዝኾነ ናብራ ክትነብር፣ ኣሜን፣ ሕሉው ዝኾነ ናብራ ክትነብር ይጠቕመካ። ግና ኸኣ ኣብዚ ምድሪ ዝውዳእ ኣይኮነን ናይ ክርስትና ጉዕዞ ማለት። ስለዚ ሰብ እንታይ ክገብር ክጅምር ክኽእል ኣለዎ? ካብ ቆልዕነት ክወፅእ ኤክሰርሳይስ፣ ነቲ ቃል ኤክሰርሳይስ ክገብር ክኽእል ኣለዎ። ነቲ ቃል እንታይ ክገብር ኣለዎ? ንልቦናኡስ ብምልማድ ነቶም ዘለማምዱ ንዓኣቶም እዩ። እንታይ ዝገብር ማለት እዩ? ዲሰርን ንምግባር ነገራት እንታይ ዝገብሩ ማለት እዩ? ነንመዓልቲ በቲ ጽሑፍ ንርእሶም እንታይ ዝገብርዋ? ዘለማምድዋ ሰባት እዩ እቲ ብጽሕና ዝርከብ ኢሉ ኣሎ። ዕጹም ብልዒ ኸኣ ንዓኣቶም እዩ ዝወሃብ ይብለና ማለት እዩ። ስለዚ ኣምላኽ ይመስገን ሎሚ በዚ መስትያት ርኢና ኣለና ርእስና። ኣሜን። በዚ ናይ ቃል መስትያት፣ በዚ ናይ ቃል መንፈስ ርኢና ኣለና። ኣምላኽ ይመስገን። ነገር ቁልዕነት ክንሓድግ፣ ኣሜን፣ ናብ ብጽሕና ገጽና ክንሰጋገር ኣምላኽ ይደልየና ኣሎ። እግዚኣብሔር ይመስገን። ቆልዓ ዘበለ ኩሉ ግዜ ጸባ እዩ ዝቕለብ። እንድሕር ደኣ ቆልዑት ኮንኩም ብጎይታ፣ እንድሕር ደኣ ሓደሽቲ ኮንኩም፣ ኣይ ኢንካሬጅ እዩ ማለት እዩ። ኣምላኽ ይመስገን። ንቃል ኣምላኽ ጀስት ስቕ ኢልኩም ስተይዎ። ክትገብርዎ ፈንጠርጠር ኣየድልን እዩ። ጀስት ስተይዎ። ኣምላኽ ይመስገን። እንታይ ክገብር ክጅምር እዩ? ንህይወትኩም ክቐርጾ ክጅምር እዩ። ንህይወትኩም እንታይ ክገብሮ ክጅምር መሲልኩም? ሼፕ ክገብሮ ክጅምር እዩ። ደይ ትፈልጥዎ ሓጢኣት ከይተረፈ ከማን ኖ ክብለኩም ክጅምር እዩ ልብኹም። ግናኸ ኣምላኽ ይመስገን፣ እቶም ኣብ ቤት ኣምላኽ ዝጸናሕና ሰባት ግን ቃል እግዚኣብሔር ብስሩዕ መንገዲ እነጽንዓሉ፣ ነዚ ዝበርሃልና፣ ነዚ ዝፈለጥናዮ ሓቂ ኤክሰርሳይስ እንገብረሉ ኣብ ህይወትና ግራውንድ ክንፈጥር ክንክእል ኣሎና። ከነለማምዳ፣ ኣምልኾ ከነለማምድ ክንክእል ኣሎና። ኣምላኽ ይመስገን። ኣሜን። መጺና ዘሚርና ምኻድ ጥራይ ዘይኮናስ፣ every day in, day out ማለት እዩ። ኣምላኽ ይመስገን። ነቲ ጽሑፍ ኣብ ህይወትና ኤክሰርሳይስ ክንገብር፣ ሼፕ ክገብረና፣ ክቐርጸና ግዜ ክንህቦ ኣምላኽ ይመስገን። ኣሜን። ደጊምና ደጋጊምና እናንበብናዮ ግዜ ክንህቦ ኣምላኽ ይደሊ። ኣሜን። ኢየሱስ ወዲ ኣምላኽ እዩ። ክንቅጽላ ኢና ኔክስት ዊክ። ኣሜን። ሃሌሉያ። የሱስ ጎይታ እዩ። እስከ ክንትስእ ኢና። ኣምላኽ ይመስገን። እግዚኣብሔር ይባረኽ። ቃል እግዚኣብሔር መስትያት እዩ። ኣሜን። ቃል። ቃል እግዚኣብሔር መስትያት እዩ። ሃሌሉያ። ዕድል ክበኩም እዩ ኣምላኽ ይመስገን። በዚአን ክሰርሕ ኣለኒ ኢልኩም ዲሳይድ ክትገብሩ፣ ንኣምላኽ ደግፈኒ ትበሉ። ሕጂ ጀስት ኣብዚ ኤርያ እዚ ክሰርሕ የድልየኒ ኣሎ ክትብሉ። ኣምላኽ ይመስገን። ናይ ቃል ኣምላኽ ኣንደርስታንዲንግ ድዩ ሒድና ዘሎ ፍልጠት? ምስ ቃል ኣምላኽ ግዜ ክሕልፍ ይደሊ ኣለኹ። ደይተገዝአ ባህሪ ኣሎና። ኣብዛ ኤርያ እዚኣ ክሰርሕ ይደሊ ኣለኹ። እግዚኣብሔር ኣብቲ ዙርያ እቲ ፌል ዝገበርና ኣሎ፣ ኣብ ዙርያ ዝጎደልና ኣሎ። ኣምላኽ ይመስገን ቃል ኣምላኽ ነጽንዕ ማለት ጥበብ ኣምላኽ ክንረክብ፣ እግዚኣብሔር ኣብ ዊዝደም ክበና እግዚኣብሔር ይመስገን ብስሩዕ ኣገባብ ከነጽንዕ ኣምላኽ ይደልየና። ኣሜን፣ ሃሌሉያ። የስ፣ ዝምዕድ እግዚኣብሔር ሽሙ ይባረኽ። ኣሜን። ኩሉ ኣለዎ ኣብ ቤቱ። ኣሜን። ኢንካሬጅመንት ኣለዎ፣ ማዕዳ ኣለዎ፣ ተግሳጽ ኣለዎ፣ ኩሉ ኣለዎ። እግዚኣብሔር ይባረኽ፣ ሽሙ ይባረኽ። ኣሜን፣ ሃሌሉያ። ንኽሕሸና መታን ንኽንጥዒ ክንፍወስ እግዚኣብሔር ይመስገን፣ ካብ ትማሊ ዝሓሽና ሰባት ክንከውን። የስ፣ ናብቲ ምስሊ ወዲ የሱስ ክርስቶስ እናተለወጥና መታን ክንከይድ። ካብ ቆሮንጦስ ከይወፃና ኢና ክንሪኦ ፀኒሕና እቲ ሓሳባት። ኣምላኽ ይመስገን። ሃሌሉያ። እግዚኣብሔር ሽምካ ይባረኽ። ጎይታ ሽምካ ይባረኽ። ትዛረብ ኣምላኽ፣ ትምዕድ ኣምላኽ ሽምካ ይባረኽ። እግዚኣብሔር ይመስገን። እስኪ ሓደ ነገር ክሓተኩም እየ። ኣብዚ ሕጂ ኣብ ጸሎት ኮንኩም ክትሓስብዎ ዝጸናሕኩም ገዛ ከይድኩም ጽሓፍዎ ኢኹም። "I need to work on this" ኢልኩም ጽሓፍዎ። ንኣምላኽ ይመስገን። ኣብዚ ኤርያ እዚ ክዓይ ይደሊ ኣለኹ። ብሩኽ መንፈስ ቅዱስ ኣብዚ ኤርያ እዚ ክትድግፈኒ ኢኻ፣ ብርሃን ክትበኒ ኢኻ፣ ጥበብ ክትበኒ ኢኻ። እዚአን ግን ክሰርሓለን ደልየ ኣለኹ ኢልኩም ጽሓፍዎ። ሪስፖንሲቢሊቲ ውሰዱ። ኣሜን፣ ሃሌሉያ። እግዚኣብሔር ይመስገን። ሓደ ነገር ክንጽሊ ኢና።